ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 4 ታሕሳስ 2022 ኣብ ዝተዳለወ ዜናታት፣ ህቡብ ኤርትራዊ ድምፃዊ ዮናታን ታደሰ ዱላ ምዕራፉ፣ ጀነራል ታደሰ ወረደ ብዛዕባ ምስሓብ ሓይልታት ትግራይ ካብ ግንባራት ኣመልኪቱ ዝሃቦ መግለጺ፣ ብዛዕባ ኣብ ኣብያተ ማእሰርቲ እንከለዉ ዝተቐትሉ ኣባላት ሰራዊት ፈደራል ዝነበሩ፣ ድሓር ግን ኣብ ትሕቲ ቀይዲ ኣትዮም ዝነበሩ ተጋሩ ዝምልከት ወፂኡ ዘሎ ጸብጻብ ዋሽንግቶን ፖስትን፣ መንበሪ ገዛ ስድራ ቤት ናይታ ናይ ርእሲ ሽፋን ከይገበረት ዝተወዳደረት ኢራናዊት ከም ዝፈረሰ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብዱላ ዝብል ቅጽል ስም ዝልለ ውሩይ ኤርትራዊ ድምፃዊ ዮናታን ታደሰ ብሕማም ምኽንያት ትማሊ 3 ታሕሳስ ኣብ ኣስመራ ከም ዝዓረፈ ተፈሊጡ። ዮናታን ዱላ ሓይሊ ብዘለዎ ፍሉይ ደርፍታቱን ቅዱስ ሳዕስዒቱን ዝፍለጥ ኮይኑ፣ ናይ ገዛእ ርእሱ ፍሉይ ኣከዳድናን ኣቀማቕማን ኣማዕቢሉ ዘዘውትር፣ ኣብ ሓጺር ግዜ ህቡብነት ዘጥረየ ወናም ድምፃዊ እዩ ነይሩ። ዱላ ካብታ ትሽዓተ ውሉዳት ዘፍረየት ስድራ ቤት ሕሳስ ልደ ኮይኑ፣ ብ1984 ኣብ ኣስመራ ማይ ተመናይ ተወሊዱ ዝዓበየን ንፉዕ ተጻዋታይ ኩዕሶ እግሪ ከም ዝነበረን ፈለጥቱ ይዛረቡ። ኣብ 2016 ቦባ ምስ ዝተባህለ ጉጅለ ባህሊ ድሕሪ ምጽንባሩ፣ ዕቑር ስነ ጥበባዊ ተውህቦኡን ዓቕሙን ከውፅእ ዕድል ከም ዝረኸበ ዝንገረሉ ዮናታን ዱላ፣ ኣብቲ ዓመት ዝሰርሓ ኣብ ልበይ ኣሎ ምስላ እትብል ደርፉን ኣዝዩ ፍሉይን መሳጥን ሳዕስዒታት ኣቢሉ እዩ ምስ ህዝቢ ተላልዩ። ዱላ ኣብቲ ዓመት ፈሪሄልክ እትብል ጽቡቕ ተቐባልነት ዝረኸበት ደርፊ እውን ኣፍሪ ነይሩ እዩ። ስነ ጥበባዊ ዮናታን ታደሰ ብድሕሪ እዚአን ንቕጽ እየ ኢለልኪ፣ ሓዘኪ ልበይ፣ መሊቶ ዝብላን ካልኦት ብፍላይ ብሓይልን ቅድን ሳዕስዒትን ነናይ ገዛእ ርእሰን ኣሰራት ዝገደፋ ፍሉያት ደርፍታት ናብ ህዝቢ ዘርጊሑ እዩ። ብወግዒ ናብ ህዝቢ ዘይቀረባ ግን ድማ ኣብ እኩብ ናይ ምዝንጋዕ ኣጋጣሚታት ብኾፍካ ዝተስተማቐሮ ሓያሎ ደርፍታት ወይ ድማ ብልሙድ ደርፍታት ጋዕዳ ተባሂሉ ደርፍታት ከም ዘፍረየ እውን ይንገረሉ። ብጀካዚ ንካልኦት ድምፃውያን እውን ዝሰርሖ ግጥምታትን ዜማታትን ከም ዘለውዎ ይፍለጥ። ዮናታን ዱላ ንዝሓለፈ ሸውዓተ ኣዋርሕ ብሕማም ክሳቐ ድሕሪ ምጽናሕ እዩ ትማሊ ኣብ ኣስመራ ኣብ ሆስፒታል ኦሮታ ከም ዝዓረፈ ዝተገለጸ። እዚ ህቡብ ድምፃዊ ንዝለዓለ ሕክምና ናብ ዓዲ ጢልያን ከይዱ ንኽሕከም ብዙሓት ግዱሳት ብመንገዲ ጎፋንድሚ ገንዘብ ከዋፅኡ ከም ዝጸንሑ ዝፍለጥ ኮይኑ፣ ናብ ኤውሮጳ ቅድሚ ምኻዱ ብ28 ሕዳር ካብ ኣዲስ ኣበባ ናብ ኣስመራ ከም ዝተመልሰን ዝመጽእ ሰሉስ 6 ታሕሳስ ናብ ዓዲ ጢልያን ክኸይድ ተመዲቡ ከም ዝነበረን ማዕከን ዜና ቢቢሲ ዝተወከሶም ነቲ ናይ ምሕጋዝ መደባት ከወሃህዱ ዝጸንሑ ግዱሳት ስነ ጥበባውያን ኣረጋጊጾም። በቲ ዝተረኸበ ሓበሬታ መሰረት ስነ ጥበባዊ ዮናታን ታደሰ ዱላ ጽባሕ ሰኑይ 5 ታሕሳስ ኣብ መቓብር ሓርበኛታት ኣስመራ ሓመድ ኣዳም ክለብስ እዩ። ብመሰረት ስምምዕ ሰላም ፕሪቶርያን ሰነድ ኣፈጻጽማ ናይሮብን 65% ሓይልታት ትግራይ ካብ ዞባታት ውግእ ከም ዝተኣለዩ ላዕለዋይ ኣዛዚ ሰራዊት ትግራይ ዝኾነ ጀነራል ታደሰ ወረደ ኣፍሊጡ። ኣዛዚ ሓይልታት ትግራይ ጀነራል ታደሰ ወረደ ትማሊ ኣማሲ 3 ታሕሳስ ንማዕከናት ዜና እቲ ክልል ኣብ ዝሃቦ መግለጺ፣ ሰራዊትና ካብ ግንባራት ኲናት ንምርሓቕ መስርሕ ይካየድ ኣሎ ኢሉ ሓቢሩ። ሓይልታት ትግራይ ካብ ዛላምበሳ፣ ማይ ቅንጣል፣ ሕጉም ብርዳ፣ ነበለት፣ በሪ፣ ተኽላይ ኣበርገለ፣ ጨርጨርን ዝርከቡ ግንባራት ከም ዝወፁ ይግለጽ። እቲ ጀነራል ንማዕከናት ዜና ትግራይ ኣብ ዝሃቦ መግለጺ፣ እቲ ካብ ቅድመ ግንባራት ወፂኡ ዘሎ ሓይሊ ዓብዪ ምዃኑ እኳ እንተገለጸ፣ ካብ ቅድመ ግንባር ብመኪናን ብእግሩን ክንቀሳቐስ ከም ዝኸኣለ ግን ኣብሪሁ። እቶም ሓይልታት ከዓ ካብ ዞባታት ኲናት ድሕሪ ምርሓቖም ናብ ዝተመደበሎም ቦታታት ይለኣኹ ምህላዎም ገሊጹ። መስርሕ ምስሓብ ሓይልታት ትግራይ ካብ ዞባታት ውግእ ምስ ስግኣት ገዳማውን ውሽጣውን ሓይልታት እቲ ክልል ዝተኣሳሰረ ምዃኑ እውን ገሊጹ ኣሎ። ጀነራል ታደሰ ወረደ ወሲኹ፣ ነቲ ዘሎ ሰላም ዕንቅፋት ዝኾኑ ሓይልታት ዝርከብዎ ከባቢታት ናይ ግህሰታት ስግኣታት ስለ ዘሎ፣ ሰራዊቶም ካብ ገሊኦም ቦታታት ጌና ከም ዘይወፅእ ዘለዎ ሓቢሩ ኣሎ። በዚ መሰረት ድማ ሓይልታት ትግራይ ኣብቲ ብናይ ወጻእን ውሽጣውያን ሓይልታትን ዝተታሕዘ ከባቢታት ኣብ ቅድመ ግንባር ክጸንሕ ምዃኑ እዩ ገሊጹ። እቲ ጸገም ምስ ተፈትሐ ግን እቲ ሰራዊት 100% ካብ ዞባታት ውግእ ከም ዝእለ ኣብሪሁ ኣሎ። ጀነራል ታደሰ ወረደ ኣብ ዘረብኡ፣ መራሕቲ ክልቲኦም ሰራዊት ናይ ጸጥታ ስምምዕ ገይሮም ጽቡቕ ክንከይድ ንጽዕር ኣለና። ክሳብ ሕጂ ውሑስ ርሕቐት ሒዝና ኣለና። ሕጂ እውን ብዙሕ ዕማማት ካባና ትጽቢት ይግበር። ብፍላይ ገዳማውን ውሽጣውን ሓይልታት ክሳብ ዝወፁ ክተሓላለኽ እዩ። እቲ መስርሕ እቲ ስምምዕ ድማ ኣብ ሓደጋ እዩ ዘሎ ክብል ገሊጹ። ብመሰረት ኣብ ናይሮቢ ኬንያ ዝተፈረመ ናይ ኣተገባብራ ሰነድ፣ መፍታሕ ከበድቲ ኣጽዋር ሓይልታት ትግራይ ዝፍጸም ናይ ወጻእን ዘይፈደራላውያን ሓይልታትን ካብ ክልል ትግራይ ጠቕሊሎም ምስ ዝወፁ ጥራይ እዩ ዝብል። ኣብዚ ኣብ ናይሮቢ ኬንያ ዝተፈረመ ናይ ትግባራ ሰነድ ከዓ ካብ ክልል ትግራይ ክወፁ ዝግብኦም ናይ ወጻእን ዘይፈደራላውያን ሓይልታትን ብሽሞም ኣይተጠቕሱን። ይኹን እምበር ኤርትራ ከም መላፍንቲ መንግስቲ ኢትዮጵያ ኣብቲ ኲናት ትሳተፍ ዘላ ጎረቤት ሃገር ኮይና ኣካል ናይቲ ዘተ ግን ኣይነበረትን። ኣብ ፕሪቶርያ ደቡብ ኣፍሪቃ ግጭት ንምቁራጽ ዝተበጽሐ ስምምዕ ብቐጥታ ንኤርትራ እኳ እንተዘይጠቐሰ፣ ነቲ ስምምዕ ካብ ዝድግፋ ምዕራባውያን ሃገራትን ትካላትን ግን ኤርትራ ሰራዊታ ካብ ትግራይ ክትስሕብ ብተደጋጋሚ ጻውዒታት ክቐርብ ተራእዩ እዩ። መንግስቲ ፈደራል ግና ብዛዕባ እዚ ዝሃቦ ዝኾነ መግለጺ የለን። ጀነራል ታደሰ ወረደ ግና ናይ ደገን ናይ ውሽጥን ሓይልታት ካብ ትግራይ ምውጻእን ኣብ ልዕሊ ህዝቢ ዝገብርዎ በደላትን ምቁጽጻር ሓላፍነት ናይ ፈደራል መንግስቲ እዩ ክብል እዩ ተዛሪቡ። ናይ ትግራይ ናይ ድሕነት ስግኣታት ካብ ደገን ውሽጥን እዩ ዘሎ ዝበለ ዋና ኣዛዚ ሰራዊት ትግራይ ጀነራል ታደሰ ወረደ፣ ውሽጣውን ደጋውን ስግኣታት ዝእለ ድማ ፈደራል ሓላፍነት ምስ ዝወስድ እዩ ክብል ተዛሪቡ። ካልእ ምስዚ ብዝተኣሳሰር ድማ ካብ ፈደራል መንግስትን ሓይልታት ትግራይን ዝቖመት ኣርባዕተ ኣባላት ዝሓቖፈት ሓበራዊት ኮሚተ ኣብ ሽረ ልዝብ ተካይደሉ ኣብ ዘላ እዋን፣ ንምፍታሕ ፈኮስቲ ኣጽዋር ሓይልታት ትግራይ ዝኸውን ዝርዝር ትልሚ ኣፈጻጽማ ብምድላው ንላዕለዎት ወተሃደራውያን ኣዘዝቲ ክልቲኦም ወገናት ጸብጻብ ከም እተቕርብ ተሓቢሩ። እታ ሓበራዊት ኮሚተ ብተወሳኺ ኣብ ድሕነት ትግራይ ክፍተት ብዘይፈጥር መንገዲ ዝትግበር ኣሰራርሓ ዝምልከት ትልሚ ንምሕንጻጽ እውን ሓላፍነት ከም ዘለዋ ተገሊጹ። እቲ ምፍታሕ ኣጽዋር ስቕ ኢልካ ዘይኮነስ ምስ ድሕነትን ሰላምን ህዝቢ ትግራይ ዝተኣሳሰር ምዃኑ ድማ ጀነራል ታደሰ ወረደ ገሊጹ ኣሎ። ወከልቲ ክልቲኦም ወገናት ነቲ ሓበራዊ ትልሚ ንሓይልታት ምክልኻል ፈደራልን ኣዛዚ ሓይልታት ትግራይን ከቕርቡ እንከለዉ፣ ኣዘዝቲ ድማ ገምጋሞም እዮም ዝህቡ። ዋሽንግቶን ፖስት እትበሃል ኣሜሪካዊት ማዕከን ኣቕሪባቶ ኣብ ዘላ ፍሉይ ጸብጻብ፣ ናይ ትግራይ ኲናት ድሕሪ ምጅማሩ፣ ቅድም ኣባላት ሰራዊት ፈደራል ዝነበሩ ተጋሩ ናብ ኣብያተ ማእሰርቲ ድሕሪ ምውሳዶም፣ ኣብቲ ኣብያተ ማእሰርቲ ብጅምላ ከም ዝተቐትሉ ሓቢራ። እዛ ማዕከን ኣብ ዘርጊሓቶ ዘላ ሓድሽ ጸብጻብ፣ ኣብ ክልል ደቡብ ኣብ ዝርከብ ምዕራብ ዓባያ ኣብ ዝበሃል ቦታ ኣብ ዝርከብ ቤት ማእሰርቲ፣ እቲ ዝኸፍአ ቅትለት ናይ ተጋሩ እሱራት ከም ዝተፈጸመ ገሊጻ። ንሳ ነዚ ጸብጻብ ክተዳሉ፣ ምስ ኣስታት ክልተ ደርዘን ዝበጽሑ ናይ ዓይኒ መሰኻኽርን ምስቲ ጉዳይ ቅርበት ዘለዎም ወገናትን ከም ዝተዘራረበት ክትሕብር እንከላ፣ እቶም ዝተቐትሉ ከኣ ቅድሚ ሕጂ ኣባላት ሰራዊት ፈደራል ዝነበሩ፣ ድሕሪ ኲናት ትግራይ ግና ብሰንኪ መንነቶም ኣብ ትሕቲ ቀይዲ ዝኣተዉ ተጋሩ ምዃኖም እያ ገሊጻ ዘላ። ንሳ ኣብቲ ጸብጻባ፣ ኣብ ወርሒ ሕዳር 2021 ኣብቲ ቤት ማእሰርቲ ዝነበሩ ተጋሩ ናይ ቅዱስ ሚካኤል በዓል የብዕሉሉ ኣብ ዝነበሩ እዋን፣ ገሊኦም ሕጉሳት፣ ገሊኦም ድማ ምስቶም ኣብ ትግራይ ዘለዉ ስድራ ቤቶም ዝራኸብሉ መዓልቲ ክመጽእ ይጽልዩሉ ኣብ ዝነበሩ እዋን፣ ንጽባሒቱ ጸሓይ ክትዓርብ ኣብ ዝቐረበትሉ፣ ኣስታት 83 ካብቶም እሱራት ህይወቶም ክስእኑ እንከለዉ፣ ገሊኦም ድማ ኣበይ ከም ዘለዉ ከም ዘይፍለጥ፣ ሽዱሽተ ድማ ከም ዝደሓኑ ገሊጻ። ገለ ካብዞም እሱራት በቶም ናይቲ ቤት ማእሰርቲ ሓለውቲ ክቕተሉ እንከለዉ፣ ገሊኦም ድማ ብነበርቲ ናይቲ ዓዲ ምስ ናይ ትግራይ መንነቶም ብዝተሓሓዝ ከም ዝተቐትሉ እያ ገሊጻ። ሬስኦም ድማ ኣብቲ ከባቢ ናይቲ ቤት ማእሰርቲ ብጃምላ ከም ዝተቐረበ ሸውዓተ ናይ ዓይኒ መሰኻኽር ከም ዝሓበርዋ ሓቢራ ኣላ። ንሳ ኣብዚ ጸብጻባ፣ ኣብ ገለ ካልኦት ኣብያተ ማእሰርቲ እቲ ኣብ ልዕሊ ተጋሩ እሱራት ዝፍጸም ዝነበረ ቅትለት ብትእዛዝ ላዕለዎት ኣዘዝቲ ወይ ድማ ንሶም ብኣካል ኣብ ዝተረኽብሉ እዋን ይፍጸም ከም ዝነበረ፣ እንኮ ላዕለዎት ኣዘዝቲ እቲ ቅትለት ጠጠው ክብል ምትእትታው ዝገበሩሉ ድማ ኣብዚ ናይ ምዕራብ ዓባያ ቤት ማእሰርቲ ጥራይ ከም ዝነበረ ብምሕባር፣ እቲ ኣብ ምዕራብ ዓባያ ዝተፈጸመ ቅትለት ድማ ብትእዛዝ ተገይሩ እዩ ከብል ዘኽእል ዝኾነ ይኹን ምልክታት ወይ ጭብጢ ከም ዘየለ እያ ገሊጻ። እዛ ማዕከን ኣብ ክልል ደቡብ ኣብ ምዕራብ ዓባያ ኣብ ዝበሃል ቦታ ዝርከብ ቤት ማእሰርቲ ዝተፈጸመ ቅትለት ኣመልኪታ ንላዕለዎት ሰበ ስልጣን ኢትዮጵያ ሕቶ ኣብ ዘቕረበትሎም ዝኾነ መልሲ ከም ዘይረኸበት ክትገልጽ እንከላ፣ ንሓላፊ ትካል ሰብኣዊ መሰላት ኢትዮጵያ ዳንኤል በቀለ ሕቶ ኣብ ዘቕረበትሉ ግን ንሱ ብኣካል ብዛዕባ እቲ ኩነታት ሓበሬታ ከም ዘለዎን ይምርምርዎ ከም ዘለውን ገሊጽላ ኣሎ። ኣብዚ ኣሽማት ናይ ገለ ካብቶም ግዳያት ተጠቒሱሉ ዘሎ ጸብጻብ ድማ፣ ካብቶም ዝተቐተሉ ብዙሓት ኣባላት ዓቃብ ሰላም ሰራዊት ፈደራል ኢትዮጵያ ኮይኖም፣ ኣብቲ ንሱዳንን ደቡብ ሱዳንን ዘሰሓሕብ ደቡባዊ ከባቢታት ኣብየ ተመዲቦም ዝነበሩ ከም ዝኾኑ ክግለጽ እንከሎ፣ ኣብቲ ቅትለት ከኣ ኩሎም ሓለውቲ ናይቲ ቤት ማእሰርቲ ዘይኮኑ፣ ገሊኦም እቲ ቅትለት ከይፍጸም ክከላኸሉ ፈቲኖም ከም ዝነበሩ ተገሊጹ ኣሎ። ብዛዕባ እቲ ብጅምላ ዝተቐብረሉ መቓብር ብዝምልከት ድማ፣ በቲ ከባቢ ዝሓልፉ ነቲ መቓብር ከይስእልዎ ብሓለውቲ ናይቲ ቤት ማእሰርቲ መጠንቀቕታ ከም ዝተዋህቦም ገለ ነበርቲ ነዛ ማዕከን ሓቢሮም ኣለዉ። ብጀካ እዚ እውን ኣብ ዲዲሳ ዝበሃል ኣብ ጥቓ ነቐምተ ዝርከብ ቦታ፣ ኣብ ከባቢኡ ዝርከብ ቤት ማእሰርቲ እንተወሓደ ሓሙሽተ እሱራት ክቕተሉ እንከለዉ፣ 30 ካብኦም ድማ ተወሲዶም ክሳብ ሕጂ ኣበይ ከም ዘለዉ ከም ዘይፍለጥ እዩ እዛ ማዕከን ጽሒፋ ዘላ። ብጀካ እዚ ኣብ ከም ሃረርን ድሬዳዋን ዝርከቡ ቤት ማእሰርታት ገለ ተኣሲሮም ዝነበሩ ተጋሩ ቴሌፎን ክትጥቀሙ ተረኺብኩም ተባሂሎም ዝተቐትሉ ከም ዘለዉ እውን ጽሒፋ ኣላ። ስድራ ቤት ናይቶም ኣብ ምዕራብ ዓባያ ዝርከብ ቤት ማእሰርቲ ዝተቐተሉ ኣባላት ሰራዊት ፈደራል ዝነበሩ ተጋሩ ኣብ ዝሓለፈ ወርሒ 10 ከም ዝተረድኡ ክትገልጽ እንከላ፣ ክሳብ ሕጂ ኣብ ምዕራብ ዓባያ ጌና እሱራት ከም ዘለዉ፣ ከምቲ ናይ ቅድሚ ሕጂ ከየጋጥም ድማ ሓደ እሱር ጌና ፍርሒ ከም ዘለዎም ከም ዝሓበራን፣ መዓልታዊ ድማ ማርያም ኣደይ ስድራይ ከም ዝርኢ ግበርኒ ኢሉ ከም ዝጽልን ከም ዝገለጸላን እያ ኣብ መወዳእታ ናይ ጽሑፋ እዛ ማዕከን ጠቒሳ ዘላ። ኣብ ደቡብ ኮርያ ኣብ ዝተኻየደ ውድድር ንኢራን ወኪላ ተሳቲፋ ዝነበረት ኤልናዝ ረካቢ እትበሃል ኣትለት፣ ኣብቲ ውድድር ናይ ርእሲ መሸፈኒ ከይገበረት ተሳቲፋ ብምንባራ፣ ሕጊ ኣከዳድና ኢራናውያን ኣትሌታት ጥሒሳ ተባሂሉ ናይ ስድራ ቤታ ገዛ ከም ዝፈርስ ከም ዝተገብረ ተገሊጹ። እታ ጓል 33 ዓመት ተወዳዳሪት ናይ መንደቕ ሓዃሪት ኮይና፣ ኣብቲ ውድድር መሸፈኒ ጸጉራ ሃንደበት ከም ዝወደቐ እኳ እንተገለጸት፣ ኢራን ምስ ተመልሰት ግና ካብ ስጉምቲ ክትድሕን ከም ዘይከኣለት ተገሊጹ ኣሎ። ኣብዚ እዋን ኣብ ኢራን ምስ መሸፈኒ ጸጉሪ ደቂ ኣንስትዮ ወይ ሕጃብ ብዝተኣሳሰር ሓያለ ሰላማዊ ሰልፍታት ይካየድ ዘሎ ኮይኑ፣ እታ ኣትሌት ድሕሪ እቲ ፍጻመ ከም ጅግና ተሓሲባ ናብ ኢራን ኣብ ዝተመለሰትሉ እዋን ኣብ መዕርፎ ነፈርቲ በቶም ሰልፈኛታት ልዑል ዝኾነ ኣቀባብላ ተገይርላ ነይሩ እዩ። ይኹን እምበር ሕጂ ተዘርጊሑ ኣብ ዘሎ ቪድዮታት ናይ ስድራ ቤታ ገዛ እንዳፈረሰ ዘርኢ ኮይኑ፣ ኣብቲ ዝፈርስ ገዛ ድማ ናታ ሜዳልያታትን ዋንጫታትን እንዳዓነወ እዩ ዘርኢ። ኣብቲ ቪድዮ ከዓ ሓዋ ነታ ኣትሌት ዝኾነ ዳቡድ ኣብ ኢራን እውን ሓደ ፍሉጥ ኣትሌት ኮይኑ ብሕርቃን እንዳበኸየ እዩ ዝረአ። እታ ኣትሌት ናብ ሃገራ ምስ ተመለሰት ምስ ሚኒስተር ስፖርት እታ ሃገር ኣብ ዝተራኸበትሉ እዋን ጨጉራ ተሸፊና ትረአ እኳ እንተነበረት፣ እዚ ግና ብግዴታ ክኸውን ከም ዝኽእል እዩ ዝግለጽ ዘሎ። እዚ ከዓ ብመሰረት ዝተረኸበ ምንጭታት እታ ኣትሌት ምስቲ ሚኒስተር ቅድሚ ምርኻባ ኣብ ቤት ጽሕፈት ሃገራዊ ኮሚቴ ኦሎምፒክ እታ ሃገር ብሓይልታት ጸጥታ እቲ ክዳን ክትገብር ከም ዝተገደደት እዩ ተገሊጹ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።